ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ንሙቕ ሰላምታና ኣብ ዘዘለኹሞ ተቐበሉ ክቡራት ተኸታተልቲ ናይዛ ቻነል። ዜናታት ስፖርት ሒዝና ቀሪብና ኣለና። ኣቐዲምና ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትሓብሩና ብኽብሪ ንዕድም። ካብ 18 መስከረም ኣትሒዙ ክሳዕ 26 መስከረም ዝቕጽል ዘሎ ንኽልቲኡ ጾታን ትሕቲ 23 ዓመትን ተቐዳደምቲ ብሽክለታ ዘሳትፍ ዘሎ ውድድር ሻምፒዮን ዓለም ኣብ ዓበይቲ ደቂ ኣንስትዮ ናይ ዝተኻየደ ውድድር እዚ ዝስዕብ ውጽኢት ኣመዝጊቡ ኣሎ። ሆላንዳዊት ኢለን ቫን ዳይክ ናይ ግዜ ውድድር ሻምፒዮን ዓለም 2021 ብምዃን ወርቂ ክትሽለም እንከላ፣ ስዊዘርላንዳዊት ማርለን ሪሰርን ሆላንዳዊት ኣኒሜክ ቫን ቭሉተንን ካልኣይን ሳልሳይን ደረጃ ብምሓዝ ብሩርን ነሓስን መዳልያታት ዓቲረን ኣለዋ። ኣብ ከምዚ ዓይነት ዓቢ ውድድር ንፈለማ ግዜኣ ዝተወዳደረት ኤርትራዊት ኣድያም ተስፋኣለም ካብ ዕውትቲ ብ8:43 ደቃይቕ ተፈንቲታ መበል 46 ደረጃ ሒዛ ውድድራ ዛዚማ ኣላ። ኣድያም ምስተን ምኩራት ተቐዳደምቲ ገጢማ ነዚ ውጽኢት ምምዝጋባ ዘተባብዕ ጥራይ ዘይኮነ፣ ንመጻኢ ተስፋ ዘለዋ ተቐዳዳሚት ምዃና እውን ኣመስኪራ ትርከብ። እዚ ከምዚ ኢሉ እንከሎ፣ ኣብ ናይ ደቂ ተባዕትዮ ተረኺቡ ዘሎ ውጽኢት ከም ዝስዕብ ይመስል። ቀዳማይ ዴንማርካዊ ጆኣን ፕራይስ ፔተርሰን ተሸላሚ ወርቂ መዳልያ ውድድር ግዜ ትሕቲ 23 ዓመት ሻምፒዮና ዓለም ክኸውን እንከሎ፣ ካልኣይ ኣውስትራልያዊ ሉካስ ፕላፕ፣ ሳልሳይ ድማ ቤልጂማዊ ፍሎራን ቬርሜሴች ብምዃን ተሸሊሞም። ኤርትራዊ ተቐዳዳማይ ሄኖክ ሙሉእብርሃን ዛጊት ጠንቁ ብዘይተፈለጠ ምኽንያት ውድድሩ ኣይጀመረን ኣሎ። ሜሲ ብማዕከናት ዜና ፈረንሳ ተዋሪዱ። ብሰንበት ኣብ መንጎ ጋንታታት ፒኤስጂን ሊዮንን ኣብ ዝተኻየደ ግጥም ሊግ ዋን ፈረንሳ፣ ሜሲ እቲ ጸወታ ክውዳእ 15 ደቃይቕ ምስ ተረፎ ካብ ሜዳ ተቐይሩ ምውጽኡ መዛረቢ ማዕከናት ዜና ስፖርት ዓለም ክኸውን ገይሩ እዩ። እዚ ኣሰልጣኒ ፖቸቲኖ ኣብ ልዕሊ ሜሲ ዝወሰዶ ካብ ትጽቢት ብዙሓት ወገናት ወጻኢ ዝተኸስተ ድማ ኣብ ሜሲ ይኹን ኣብ ካልኦት ተዓዘብትን ኣፍቀርትን ቁጥዐ ኣኸቲሉ እዩ። ኣብቲ ግጥም ፒኤስጂ ኣብ ሜዳኣ ኣብ ልዕሊ ሊዮን 2 ብ1 ተዓዊታ እኳ ተወጸት፣ ኣብ ሜሲ ዝተወስደ ስጉምቲ ግና ርእሱ ዝኸኣለ ሻቕሎት ኣለዓዒሉ እዩ። ሜሲ ወዲ ሃገሩ ዝኾነ ኣርጀንቲናዊ ኣሰልጣኒ ፖቸቲኖ ካብ ሜዳ ክቕየር ትእዛዝ ምስ ኣመሓላለፈሉ ዘርኣዮ ግብረ መልሲ ናይ ዘይባህታን ተቓውሞን ምልክት ብምንባሩ ክንጸባረቕ ዘይነበሮ ዘይስፖርታዊ ስነ ምግባር ክብላየን ማዕከናት ዜና ስፖርት ኣብ ልዕሊ እቲ ኮኾብ ዓለምና ጥቃዓይ ወቐሳ ዘዝንባ ዘለዋ። ብኔይማርን ኪልያን ምባፐን ተሰንዩ ኣብ መስመር መጥቃዕቲ ዝወረደ ሜሲ ኣብቲ ጸወታ ማዕረ ትጽቢት ዝተገብረሉ ጽልዋ ከም ዘይነበሮ እኳ ተተገልጸ፣ ተተኪኡ ምስ ወጸ ግን ክሳብ ሕጂ ሕጉስ ከም ዘይኮነ እዩ ዝንገረሉ። ነዚ ዘስተውዓላ ማዕከናት ዜና ድማ ኣብ ጽሑፋተን ክወቕስኦን ክዝልፍኦን ተራእየን ኣለዋ። ሜሲ ካብ ሜዳ ተቐይሩ ዝወጽኣሉ ምኽንያት ብሰንኪ ዘርኣዮ ድኻምን ዝሕታለን ከም ዝኾነ ዝገለጸት ፈረንሳዊት ጋዜጣ ለ ፓሪዝየን፣ ሜሲ ካብ ሜዳ ውጻእ ምስ ተባህለ ዘርኣዮ ቁጡዕ ባህሪ ነቲ ኣብ ፈረንሳ ዝጸንሓሉ ግዜ መሊሱ ዝኸበደ ክገብሮ እዩ ክትብል ሜሲ ኣሰልጣኒኡ ዝበሎ ተማእዚዙ ክኸይድ ከም ዘለዎ ንእግረ መገዳ ምኽሪ ለጊሳ። ጸገም ስንክልና ቶተንሃም ሃሪ ኬን እዩ ተባሂሉ። ኣጥቃዓይ ቶተንሃም ሃሪ ኬን ኣካል ጸገምታ ጋንታ ኮይኑ ምህላዉ ተገሊጹ። ፍሉጥ እንግሊዛዊ ኣሰልጣንን ተንታኒ ስፖርትን ጋሪ ኔቪል ከም ዝሓበሮ፣ እቲ ብሉጽ ኣጥቃዓይ ንቶተንሃም ሸቶ ካብ ዘይቆጽረላ ሓምሻይ ሰሙን ሒዙ ከም ዘሎ ድሕሪ ምጥቃስ፣ እቲ ተጻዋታይ ኣብዚ እዋን ነታ ጋንታ ዓቢ ጸገም ኮይኑዋ ከም ዘሎ ኣረዲኡ። ብፍላይ ጋንትኡ ዝሓለፈ ሰንበት ብቸልሲ 3-0 ኣብ ዝተዳህኸትሉ ግጥም ፍጹም ደንዚዙ ከም ዘምሰየ ዝጠቐሰ ኔቪል፣ እቲ ተጻዋታይ ኣብዚ ክረምቲ እዚ ናብ ማንቸስተር ሲቲ ናይ ምስግጋሩ ድሌት ብኣቦ መንበር ቶተንሃም ዳንኤል ሌቪ ድሕሪ ምኹላፉ ሞራሉ ተተንኪፉ ኣብ ኣዝዩ ሕማቕ ኩነታት ዝወደቐ ከም ዘምስሎ ገሊጹ። ዋላ እኳ ማንቸስተር ሲቲ ንኬን ንምፍራም 100 ሚልዮን ፓውንድ ቀሪባ ተነበረት፣ ዳንኤል ሌቪ ግን ጎደሎ 150 ሚልዮን ፓውንድ ፈጺሙ ከም ዘይለቆ ኣቕቢጽዋ እዩ። በዚ ምኽንያት ድማ ገጻ ናብ እንግሊዛዊ ጃክ ግሪሊሽ ብምቕናዕ ነቲ ተጻዋታይ ብ100 ሚልዮን ፓውንድ ከተፈርሞ ክኢላ። ሮቤርቶ ካርሎስ ኣብ መደባት ዋንጫ ዓለም ተቃውሞኡ የስምዕ። ናይ ቅድም ህቡብ ተኸላኻላይ ብራዚላዊ ሮቤርቶ ካርሎስ ብዛዕባ ጸወታታት ዋንጫ ዓለም ወጺኡ ዘሎ ናይ ግዜ ሰሌዳ ወይ ካላንደር ተሓላላኺ ኮይኑ ብምህላዉ ሓድሽ ስርዓት ካላንደር ክወጽእ ተቃውሞ ዝተሓወሶ ርእይቶኡ ሂቡ ኣሎ። ካልኦት ተንተንቲ ስፖርት፣ ተጻወትትን ኣሰልጠንትን እውን ካብ ዝቀረበ ዓመታት ኣትሒዞም ኣብ ካላንደር ጸወታታት ዋንጫ ዓለም ዘለዎም ዘይምስምማዕ ክገልጹ ጸኒሖም እዮም። ኣብ ዝሓለፈ እዋን ድማ ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ነቲ ምስ ኮሮና ቫይረስ ብምዝማድ ወጺኡ ዘሎ ሰሌዳ ግጥማት ዋንጫ ዓለም ብምጥቃስ፣ ብሰንኪ እቲ ወጺኡ ዘሎ መደብ ተጻወትቶም ጽዑቕ ጸወታታት ከካይዱ ኣገዲድዎም ከም ዘሎን፣ እዚ ኸኣ ኣብ ብቕዓት ብኣሉታ ከም ዝጸሉ እውን ድምጹ ኣስሚዑ ከም ዝተቓወሞን ኣይርሳዕን። ሮቤርቶ ካርሎስ፣ እዝከረኒ፣ ምስ ክለበይ ሰንበት ተጻዊተ፣ ምሸት ሰንበት ነፋሪት ገይረ ናብቲ ግጥም ዋንጫ ዓለም ዝካየደሉ ቦታ ኣምሪሐ። ብዘይ ዝኾነ ዕረፍቲ ረቡዕ ግጥም ኣካይደ፣ እንደገና ዓርቢ ናብ ክለበይ ተመሊሰ። ምስ ክለበይ ቀዳም ወይ ሰንበት ዝተጻወትኩሉ እዋን ነይሩ፣ እዚ ጽቡቕ ኣይኮነን። ቅልጡፍ ዳግመ ግምት እዩ ክግበረሉ ዘለዎ ድማ ይብል። እቲ ተኸላኻላይ ሪያል ማድሪድ ነበር ንፊፋ ኣብ ዘመሓላለፎ መልእኽቲ፣ ሓለፍቲ ናይቲ ውድብ ነዚ ጸገም መፍትሒ እንተ ደኣ ፈጢሮምሉ፣ ተጻወትቲ ዝነኣድ ብቕዓት ከንጸባርቑ ምዃኖም ኣዘኻኺሩ። ተጻወትቲ መምስ ክለባቶም ስሩዕ ጸወታታት ስለ ዘካይዱ፣ ኣብ እዋን ግጥማት ዋንጫ ዓለም ተወሳኺ ጸቕጥን ምድርራባትን ከም ዝፈጥረሎም፣ ከም ሳዕቤኑ ድማ ኣብ ብቕዓቶም ብኣሉታ ከም ዝጸልዎም እዩ ዝግለጽ። ሕጂ ድማ ፊፋ ነቲ ድሕሪ ዓመት ኣብ ቐጠር ክካየድ ካላንደር ወጺሉ ዘሎ ግጥም ዋንጫ ዓለም ተመሳሳሊ ጸገማት መታን ከየኸትል ንተጻወትቲ ብጥዑም መንገዲ ተኸሊሱ ክስራዕ ሓያለ ክኢላታት እዮም ብኣግኡ ጥርዓኖም ዘስዕቡ ዘለዉ። ናይ ቅድም ኣከፋፋሊ ቸልሲን ኒውካስልን ነበር ጀረሚ ድማ ጻዕቂ ግጥማት ምክያድ ኣብ ልዕሊ ተጻወትቲ ኣሉታዊ ሳዕቤን ከም ዘለዎን ጎዳእን ምዃኑ ከም ዝሓበረ ተፈሊጡ ኣሎ። ቶማስ ቱከል ብብቕዓት ንጎሎ ካንተ ይድነቕ። ንላምፓርድ ተኪኡ ንቸልሲ ዘሰልጥን ዘሎ ቶማስ ቱከል ንጎሎ ካንተ ክኣምኖ ዘጸግመኒ ብቕዓት ዘለዎ ድንቂ ተጻዋታይ እዩ ክብል ኣብ ልዕሊ እቲ ፈረንሳዊ ዘለዎ ኣድናቖት ገሊጹ። ካንተ ብሉጽ ተጻዋታይ እዩ፣ ዘለዎ ብቕዓት ክኣምኖ እዩ ዘሸግረኒ። በቲ ዘለዎ ብቕዓት ኣብ ዝለዓለ ደረጃ ክበጽሕ ጥራይ ድማ እየ ዝምነየሉ ድማ ኢሉ እቲ ወዲ 48 ጀርመናዊ ቱከል። ዝሓለፈ ሰንበት ቸልሲ ኣብ ልዕሊ ቶተንሃም 3-0 ድሕሪ ምዕዋታ ሓጎሱ መግለጺ ስኢኑሉ ዘሎ ቱከል፣ ኣብቲ ግጥም ንጎሎ ካንተ ዝድነቕ ብቕዓት ከም ዘንጸባረቐን ኣብ መንጎ ኣትዩ ሓንቲ ሸቶ ከም ዘመዝገበን ብምግላጽ እዩ ሞጊስዎ ዝርከብ። ንጎሎ ካንተ ኣብ ኩዕሶ እግሪ ኤውሮጳ እቲ ዝበለጸ ኣከፋፋሊ ተባሂሉ እዩ ብብዙሓት ክኢላታት ዝግለጽ። ካብ 2016 ምስ ቸልሲ ውዕል ዝኽትም ንደሓር ክሳብ ሕጂ ከኣ ካብ ግዜ ናብ ግዜ ኣንጸባራቒ ብቕዓት የርኢ ከም ዘሎ ይሕበር። ኣብ ፕሪምየር ሊግ ኣብ ሓንቲ ግዜ ጥራይ ተጻዊቱ ዘሎ ንጎሎ ካንተ፣ ብሰንበት ካብ መንበር ተቐየርቲ ናብ ሜዳ ኣትዩ ካልኣይቲ ሸቶ ከመዝግብ ምኽኣሉ ነቲ ኣብ ልዕሊኡ ዝነበረ ኣድናቖት እዩ መሊሱ ወሲኹሉ። ካንተ ብሰንኪ ኣብ ዝሓለፈ ሳምንታት ዘጋጠሞ ናይ ዓንካር ዓንካሪቶ ማህሰይቲ ከይተጻወተ እዩ ጸኒሑ። ሕጂ ግን ዳርጋ ናብ ምሕዋይ ገጹ መጺኡ ስለ ዘሎ ብስሩዕ ክስለፍ ከም ዝኽእል ይንገር። ተወሰኽቲ ዜናታት። ቶተንሃም ነቲ ኣብዚ ሰሙን እዚ ካብዛ ዓለም ብሞት ዝተፈለየ ናይ ቀደም በሃር ተጻዋታያ ዝነበረ ጂሚ ግሪቭስ ሓወልቲ ክትተኽለሉ መደብ ከም ዘይብላ ኣፍሊጣ። እታ ክለብ ነዚ ትብል ዘላ እቲ ህቡብ እንግሊዛዊ ተጻዋታይ ነበር ዝሓለፈ ሰንበት ኣብ መበል 81 ዓመቱ ድሕሪ ምማቱ ንኽብሩ ኣብ ኣፍደገ ስቴድዮማ መዘከርታ ሓወልቲ ክትተኽለሉ ካብ ሓያለ ደገፍታ ጻውዒት ኣብ ዝቐርበላ ዘሎ እዋን እዩ። ኮይኑ ግና ስፓርስ ንዝኾነ ተጻዋታያ ምስ ሞተ ሓወልቲ ከይትተኽለሉ ዝእግድ ተሪር ፖሊሲ ከም ዘለዋ ብምምልካት፣ በዚ ምኽንያት ንጂሚ ግሪቭስ እውን መዘከርታ ሓወልቲ ክትሃንጸሉ ከም ዘይትኽእል ኣረዲኣ። ግሪቭስ ንቶተንሃም ኣብ 379 ግጥማት ዝተሰለፈላን 266 ሸቶታት ዘቑጸረላን ገዲም ተጻዋታይ ብምንባሩ፣ ኣብ ዝኽሪ ደገፍታ ጋንታ ዝለዓለ ቦታ ከም ዘለዎ እዩ ዝንገረሉ። እቲ ንሱ ቅድሚ ፍርቂ ዘመን ኣብታ ጋንታ ዘመዝገቦ ናይ ብዝሒ ሸቶታት ክብረ ወሰን ክሳዕ ሕጂ ክስበር ከም ዘይከኣለ ዘመልክቱ ጸብጻባት፣ እቲ ሕጂ ዘሎ ኣጥቃዓይ እታ ጋንታ እንግሊዛዊ ሃሪ ኬን ነቲ ክብረ ወሰን ንኽሰብር ብሕጂ 44 ሸቶታት ከመዝግብ ከድልዮ ምዃኑ እቶም ጸብጻባት ወሲኾም የረድኡ። ቸልሲ ንተኸላኻላይ ፒኤስጂ ማርኪኒየስ ኣብዚ ክረምቲ እዚ ናብ ሜዳ ስታንፎርድ ብሪጅ ከተሰጋግሮ ፈቲና ከም ዝነበረትን ሕጂ እውን ንኸተፈርሞ ክሳዕ 85 ሚልዮን ፓውንድ ክትቅርብ ድልውቲ ከም ዘላን ተገሊጹ። ኣሰልጣኒ ቸልሲ ቱከል ነዚ ኣቐዲሙ ኣብ ትሕቲኡ ዝጻወት ዝነበረ ብራዚላዊ ናብ ፕሪምየር ሊግ ከየምጻእክዎ ፈጺመ ኣይድቅስን እየ እዩ ዝብል ዘሎ። ከም እምነት ናይቲ ጀርመናዊ ኣሰልጣኒ እንተኾይኑ፣ ማርኪኔስ ናብ ቸልሲ ምስ ዝመጽእ፣ ምስቲ ወዲ ሃገሩ ዝኾነ ቲያጎ ሲልቫ ተላፊኑ ንመስመር ምክልኻል እታ ጋንታ ናብ ዘይድፈር ጽኑዕ ዕርዲ ክልውጦ ክኽእል እዩ። ኮይኑ ግና ፒኤስጂ ዋላ ብ85 ሚልዮን ፓውንድ እንተኾነ ንማርኪኔስ ከም ዘይትለቆ ብምግላጻ፣ ንቱከል ኣብ ዝባኑ ማይ ዝሑል ደፊኣትሉ ኣላ። እቲ ተጻዋታይ ብወገኑ ምስ ፒኤስጂ ማእሚእዎ ከም ዘሎ ብምግላጽ ንሕቶ ቸልሲ ነጺግዎ ኣሎ። ጁቬንቱስን ኣትለቲኮ ማድሪድን ናይ ክንፊ ተጻዋታይ ኣርሰናል ቡካዮ ሳካ ኣብ ራዳረን ኣእትየንኦ ከም ዘለዋ ይሕበር ኣሎ። ብመሰረት ሜል ኦንላይን፣ ጁቬንቱስ ነቲ ኣብ ሜዳ ኤምሬትስ ከም ኮኾብ ክደምቕ ብብዙሓት ወገናት ተስፋ ተነቢሩሉ ዘሎ ውልዶ ተጻዋታይ ዝመጽእ ጥሪ ከተፈርሞ ቆሪጻ ተላዒላ እኳ ተላ፣ ኣትለቲኮ ማድሪድ እውን ኣብ ልዕሊኡ ልዑል ተገዳስነት ከተርኢ ጀሚራ ብምህላዋ፣ ክልቲኤን ክለባት ናብ ሓያል ውድድር ክኣትዋ ልዑል ተኽእሎ ኣሎ። ኣርሰናል እውን ነቲ እንግሊዝ ኣብ ውድድር ዩሮ ክሳዕ ፍጻመ ንኽትበጽሕ ዓቢ ኣስተዋጽኦ ዝገበረ ተጻዋታያ ከሲባ ክሸጦ ድሌት ከም ዘለዋ እዩ ዝሕበር። እንተኾነ፣ ጎደሎ 43 ሚልዮን ፓውንድ ከም ዘይትለቆ ኣተንቢሃ ኣላ። ኣንድሪያስ ክሪስተንሰን ምስ ቸልሲ ሓድሽ ውዕል ክኽትም ይቀራረብ ከም ዘሎ ተሓቢሩ። ብመሰረት ጋዜጣ ዘ ሳን፣ እቲ ወዲ 25 ዓመት ዴንማርካዊ ተኸላኻላይ ውዕሉ ንኸብቅዕ ሓደ ዓመት ጥራይ ተሪፍዎ ኣብ ዝጸንሓሉ እዋን እዩ ኣብ ሜዳ ስታንፎርድ ብሪጅ ንንውሕ ዝበለ ዓመታት ዘጽንሖ ሓድሽ ውዕል ክፍርም ምዃኑ ዝግለጽ ዘሎ። ነቲ ቀሪብሉ ዘሎ ሰሙናዊ 120,000 ፓውንድ መሃያ ዘውህቦ ሓድሽ ውዕል ጽባሕ ወይ ድሕሪ ጽባሕ ክኽትመሉ ድማ ትጽቢት ኣሎ። ቸልሲ ሰሙናዊ 78,000 ፓውንድ መሃያ ዘውህቦ ሓድሽ ውዕል እኳ ቀሪባትሉ ተነበረት፣ ንሱ ግን ነቲ መሃያ ውሒዱኒ ብምባል ኣይተቐበሎን ጸኒሑ። ኣጥቃዓይ ሪያል ማድሪድ ፈረንሳዊ ካሪም ቤንዜማ ንኹሎም ኣብ ሓሙሽተ ዓበይቲ ሊጋት ኤውሮጳ ዝጻወቱ ኣጥቃዕቲ በሊጹ ብብዝሒ ሸቶታት ይመርሕ ኣሎ። እቲ ኣጥቃዓይ ኣብ ሓሙሽተ ግጥማት ሽዱሽተ ሸቶታት ከመዝግብ እንከሎ፣ ኣብ ሓሙሽተ ሸቶታት ድማ እግሩ ሓዊሱ ይርከብ። ብሉጽ ኣጥቃዓይ ቦሩስያ ዶርትመንድ ዝኾነ ሃላንድ ድማ ኣብ ሓሙሽተ ግጥማት ሸውዓተ ሸቶታት ብምምዝጋብን ኣብ ሰለስተ ሸቶታት እግሩ ብምሕዋስን ካልኣይ ኮይኑ ንቤንዜማ እግሩ እግሩ ይስዕቦ ኣሎ። ናይ ባየር ሙኒክ ሌዋንዶውስኪ እውን ኣብ ሓሙሽተ ግጥማት ሸውዓተ ሸቶታት ስለ ዘመዝገበ ሳልሳይ ደረጃ ሒዙ ንሃላንድ ይስዕብ ኣሎ። ሌዋንዶውስኪ ብኻልኦት ተጻወትቲ ኣብ ዝተመዝገባ ሸቶታት እግሩ ክሕውስ ስለ ዘይከኣለ እዩ ደድሕሪ ሃላንድ ክስራዕ ክኢሉ። ኣብ ፕሪምየር ሊግ እንግሊዝ ክሳዕ ሕጂ ብጎል ዝመርሕ ዘሎ ተጻዋታይ ኣጥቃዓይ ዌስትሃም ሚካኤል ኣንቶኒዮ ኮይኑ ኣብ ሓሙሽተ ግጥማት ኣርባዕተ ሸቶታት ሰኒዱ ይርከብ። በዚ ኸኣ ራብዓይ ዝለዓለ ኣመዝጋቢ ሸቶ ኮይኑ ንሌዋንዶውስኪ ይስዕቦ ኣሎ። ናይ ፒኤስጂ ኪልያን ምባፐ እውን ብኣርባዕተ ሸቶታት ሓምሻይ ኮይኑ ይስዕቦም ኣሎ። ኣብ ታሪኽ ሴሪኣ ኢጣልያ ዓቢ ዝና ዘለዋ ብኣረጊት ጎርዞ እትልለ ጁቬንቱስ ኣብዚ ናይ ሎሚ ዓመት ስፖርት ዓወት ዝበሃል ኣይመዝገበትን ኣላ። ኣብ ሓሙሽተ ግጥማት ሰለስተ ስዕረትን ክልተ ማዕረን ስለ ዘጋጠማ ኣብ ሴሪኣ ኢጣልያ ኣብ መበል 18 ደረጃ ተቐሚጣ ትርከብ። ከምዚ ዝበለ ውጽኢት እዚ ድማ ኣብ ዝሓለፈ 60 ዓመታት ፈጺሙ ኣጋጢምዋ ከም ዘይፈልጥ ይሕበር ኣሎ። እዛ ብናይ ቅድም ኣሰልጣኒኣ ዝነበረ ኢጣልያዊ ማሲሚሊያኖ ኣሌግሪ እትዕለም ዘላ ዓባይ ጋንታ ልክዕ ናብቲ ቅድሚ 1961 ዝነበረቶ ሕማቕ ቁመና ተመሊሳ ከም ዘላ እዩ ዝንገረላ። እዚ ከይኣክል ብሰንኪ ለብዒ ኮሮና ዘስዓቦ ጸገማት እውን ናብ ማሕፉዳኣ ከተእትዎ ዝግባኣ ዝነበረ 210 ሚልዮን ዩሮ ክትስእኖ ተገዲዳ ከም ዘላ እያ እትገልጽ ዘላ። ተንተንቲ ኩዕሶ እግሪ ከም ዝሕብርዎ ዘለዉ፣ መስመር ምክልኻል ጁቬንቱስ ካብተን ኣብ ሓሙሽተ ዓበይቲ ሊጋት ኤውሮጳ ዝጻወታ ክለባት እቲ ዝደኸመን ዝሓመቐን ኮይኑ ኣሎ። ምኽንያቱ ልዳታ ጋንታ ኣብ ኩለን ዘን ዝሓለፋ ተኸታተልቲ ግጥማት ሸቶ ክምዝገቦ ክኢሉ ስለ ዘሎ እዩ። ሃገራዊት ጋንታ ቤልጁም ናይ ዓለምና ዝበለጸት ጋንታ ተባሂላ ንሳልሳይ ዓመት ኣብ ቅድሚት ተቐሚጣ። ቤልጁም ኣብ ውድድራት መጻረዪ ዋንጫ ዓለም ኣብ ልዕሊ ኢስቶንያ፣ ቸክ ሪፓብሊክን ቤላሩስን ዓወት ድሕሪ ምምዝጋባ እያ ንብራዚል፣ እንግሊዝ፣ ፈረንሳ፣ ኢጣልያ፣ ኣርጀንቲና፣ ፖርቱጋል፣ ሜክሲኮን ዴንማርክን በሊጻ ቀዳመይቲ ዝበለጸት ጋንታ ተባሂላ ኣኽሊል ዘውዲ ደፊኣ። ኣብቲ ኣብ ዝመጽእ ዓመት ኣብ ቀጠር ዝእንገድ ዋንጫ ዓለም ከሳትፋ ዝኽእላ ነጥቢ ከተውሕስ ቀሪባ ዘላ ቤልጁም፣ ብስጳኛዊ ኣሰልጣኒ ሮቤርቶ ማርቲነዝ እናተዓለመት ካብ ዘካየደቶም 64 ኣህጉራዊ ግጥማት ኣብቶም 50 ክትዕወት ክኢላ እያ። እምበኣርከስ ክቡራት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ተፈጺሙ ኣሎ። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።